24 ንምርዖ፣ እሳ ትፈልጥ፣ ዓለም ይፈልጥ። ንስኹም ከማን ገዓት 4 ንምርዖ። 4 ትምርዓው ኣለኹም። ሕጂ ደሳለ ዝገርመካ፣ ንስኹም ክትጠፍኡ ከለኹም ንሕና ንውስኽ ኣለና። እንታይ እዩ፣ ከም እንታይ እዚ እስያስ እኮ፣ እ? እዚ እስያስ እኮ ገርም እዩ። ዋላ እዚ እስያስ እኮ ንዓኹም፣ ንዓና እኮ እዩ ተፈጢሩ። ኣይፈልጡን እዮም እቶም ኣስላም እምበር። እስያስ እኮ ንረብሕኦም እዩ ዝሰርሕ ዘሎ፣ ግን ኣይርድኦምን እዩ። በፍጹም ኣይርድኦምን እዩ። ተጋግየ ድየ ደሳለ? ተጋግየ ድየ? ሕጂስ ምስ ትግርኛ ረሻሂዳ ሲ ምስ ትግርኛ፣ ልዕሊ ትግርኛ ሰሪዕዎ ንጉስ ይነብር ኣብታ ሃገር። ሓሚዳ ከኣ ትሽለም ማለት እያ። እስያስ ሕጂ ልዕሊ ትግርኛ ንቀቢላ እዩ ዝሰርሕ። ሓቂ ክንዛረብ ተርኢ ዘቢልና ማለት እዩ። ንቀቢላ እዩ ዝሰርሕ። ዓይነቲ ጓል ቀቢላ ኣብ ሃገራዊ ኣገልግሎት ትኸይድ። እስከ ኣምጻለይ ደሳለ። ኣዋ፣ ኣዋ። ጓል ትግርኛ እኮ ካብ ቤተክርስትያን እኮ እያ ትጉተት። ካብ ቤተክርስትያን እኮ እያ ትውሰድ ጓል ትግርኛ። እስልምና መስጊድ ገፊፎም ሪኢኻዮም ትፈልጥ? ሪኢኻ ትፈልጥ? ሰሚዕካ ትፈልጥ? መስጊድ ኣትዮም መንእሰያት ዋላ ገፊፍካዮም ኣብ ሰሙኖም እንዳኣሎም ዝምለሱ ጥራይ ሰኣኖም እንዳሃዱ። እወ፣ እሳ ሓቂ። እንታይ ድልካ ሓደ ሰብኣይ ኢሎምካ ትግረይ። ክልተ ሰብኣይ ወጃዓኒ ክብሉ ከዓ መዓት እዮም፣ ወጃዓኒ እዮም ዝብሉ። እንታይ እታ ወጃዓኒ? ዓሊ ሎቭ፣ ሓቢብና ዓሊ፣ ሽክረን ጀዚረን ያ። እዚ ክልተ ሰብኣይ፣ ክልተ ደቁ ተጋዲሎም፣ ክልቲኦም ተሰዊኦም ኢልካ። ሓደ ትግረይ። ኣጋዝያን ከዓ ብሽም ዓሊ ሎቭ ክብሉ ጀሚሮም። ኖ፣ ዓሊ እዚ ትግረይ ዓርከይ። እዚ ኣጋዝያን እዩ። ኣጋዝያን እዩ? ካብዚኦም መንሽሙ ማለት እዩ። ዋላ ሳሆ ኣለውና እኮ፣ ዋላ ሳሆ ኣለውና፣ ብሌን ኣለውና። እሞ ዘይተርእያና ኣብዚ ምፅኻ ዳ ዘይንሰምዖም ርእይቶም ዘይንሰምዕ። ና፣ ና፣ ኣባዝሒ እዮም ግን። ኖ፣ ኖ፣ መዝሓሊ ጥይት እዮም። ክብሪ ኣለና መዝሓሊ ጥይት። ንውሕስነቶም። እዚ ዓድል ዝበሃል ከ እንታይ ርእይቶኻ ብኡ ይጉስጉስ ኣሎ? ርኢኻ ኣለኻ እንታይ ይሰርሕ ኣሎ? እቲ ሰም ኢሉ ዝጉስጉስ ድዩ? እዚ ሰው ኢሉ ሃገረ ቢጃ ዶ ሃገረ መንደፍ ዝብል እንታይ ጥዕና ኣለዎ ድዩ? ክላ ጥዕና ካበይ ክሰርሓ ዝደሊ፣ ኣበይ ክሰርሓ እዩ ዝደሊ ዘሎ እታ ሃገረ ቢጃ? ኣረ እኮ ናቱ እኮ ፍሉይ እዩ፣ ግርም እዩ ዝብለኒ። ቦጅቦጅካ በሊዕካ ደቅስ በሎ፣ ቦጅቦጅ ትበሃል። ሕጂ ኣበይ ኮይኑ ክሰርሓ ዝደሊ ዘሎ እስኪ ቁሩብ? ቦጅቦጅካ በሊዕካ ደቅስ በሎ። እንታይ ዓይንኻ ሰብ፣ ኣብ ዓይኑ ሰብ ኣቢሉ እዩ ዝዛረብ። ደሳለ ንኣብርሃም ትቕበሎ ዶ ከም ፕረዚደንቲ? መን ኣብርሃም? ኣብርሃም ወዲ ኤሱ። ዋ፣ ክመርሓና ኣይኮነን፣ ክስዕበና ኣይነፍቅደሉን ኢና። ድሕሪ ሕጂ ካብዞም ጨው እግሮም ዝመርሓና የለን። እሞ ናብኡ እንድያ ታብል ዛላ ይበሃል ኣሎ። ቸት፣ ቸት፣ ኣይትሕሰቦ። ኢብራሂም ያኽ፣ ኣብ ኤሪትሪያ ትግረ ትግርኛ፣ ነዓም ወላ። እዚ መን ሽሙ ከ፣ እዚ መሓረም እንዳበለ ከኣ ይሰብኽ ኣሎ፣ እዚ ወዲ በላይ። እዚ ወዲ በላይ ናይ ምጥሪ ኮይኑ ኣሎ። ከመይ እያ እዚኣ ናይ መሓረም? እዚኣ ናይ መሓረም ሓሳቦም ኣጋዝያን። ኣነ ኣለኹ ዕሉል ኣግኣዝያን እብለካ ኣለኹ። እዚ ባይ ዘ ወይ ካብዞም ናይ ጸጋም ትግርኛ እዞም በቃ ጭዋታት፣ ቀቢላታት ይበልጹና ንዓና። ብእውነት እየ ዝብለካ ዘለኹ። እምባ። እዋ፣ እዋ። ደሳለ፣ ድሓር ዕላማኹም ከመይ? ሕጂ ንኣብነት ኣነ እንድሕር ስዒበኩም ከም ኣስላማይ፣ ቋንቋይ ዓረብ እየ እንተ ኢለ ኣብኡ እንተ ኣቲና እንታይ ይኸውን ማለት እዩ? ክመርሕ ኣይክእልን? ዓረብ እንተ ኢልካ? ዳሕራይ፣ እወ። ዓረብ እንተ ኢልካ፣ እዚ እንታይ ንገብር መስለካ? እዚ ቫኬሽን ክንከይድ ኢና ንብለካ፣ ከምዚ፣ እዚ ናይ ባይ ዘ ወይ ኣብ ዝኾነ ትካላት ኣለና። ናይ ማሕበር መንእሰያት ኣሎ፣ ሃገራዊ ናይ ስፖርት ኣሎ፣ ናይ ወተሃደር ስፖርት ኣሎ፣ ናይ ደረፍቲ፣ ናይ ተቐዳደምቲ፣ ናይ ተዋሳእቲ፣ ናይ ሓለፍቲ፣ ናይ ፖለቲከኛታት፣ ማሕበር ሸቃሎ፣ መዓት ማሕበራት ኣለና። ከምኡ ኢና ንገብር። ሽዑ እሞ ንስኹም ሃገር ኢኹም ከምዚ ተኾይኑ ደኣ? እዎ፣ ከምኡ እዩ መደብና። ሽዑ እንታይ ንገብር? እዚ ንዓናይ ናብ ቫኬሽን ኢልና ንወስደካ። ኣብ ስዑድያ ድዩ? ዒራቕ ድዩ? ከምዛ ናይ ኢሳያስ ንኣልኣሚን ዝገበራ? ከምኣ ኢና ንገብረካ። ሽዑ እንታይ ንገብረካ? ኣብቲ ኤምባሲ ናይቲ ዓዲ እዚ፣ 6 ወርሒ ገለ እዚ ተመገብ። ኖ፣ ተመገብ፣ መግብዎ ንብሎም። ሽዑ ድሕሪኡ እዚ ቪዛ ከይትህብዎ ናብ ዓድና ክመጽእ ኢልና ባ ንገድፈካ። ቻው። እወ። ቀሊል፣ ሲምፕል። ኣይንኣስረካ፣ ኣይንኹስኩሰካ፣ ኣይንምህረካ፣ ገለ። ምኽንያቱ ግን ደሳለ ሓደ ግዜ ናይ ዓሊ ዓብዱ ተዛሪብከኒ። ከዛ ዓሊ ዓብዱ ሲ እንታይ እዩ ምስጢሩ? ምስጢር ናይ ዓሊ ዓብዱ እንታይ? ብዙሕ ሰብ ኣይፈልጣን። ኣጋዝያን ሲ ምሳኹም ክቃለስ ኣይኮንኩም። ንስኹም ዘለኹም ሃገር ከማን ኣይነብራን እያ። ኣብ ጀርመን ተለኹም ዋላ ኮፍ ዘይብለ። ኣዑዙ ቢላሂ ምንኩም እያ። ኣነ ስተን ኣዋልድኩም እየ ዝፈቱ እምበር ንዓኹም ይፈቱ። ኣይፈትወኩምን ሓቂ ትሓይሽ። ምጥሪ ኣለወን ያኽ። ሓይ። ምጥሪ ትግርኛ ጥዑም እዩ ዝዓርከይ። ዓጫቅ፣ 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 ዓጫቅ ይብል። ሃንዛ፣ ሃንዛ እዩ ዝጥዕመኩም ሰባት። ሃንዛ በቃ ባንካላ። ዓጫቅ፣ ዓጫቅ፣ ዓጫቅ። ገሊኡ ሕምባሻ ኣሎ። ሃደሽ፣ ሃደሽ፣ ሃደሽ ትብል። ገሊኡ ዶልሺ ኣሎ። ዶልሺ፣ ዶልሺ ትፈልጥዎ ዶ? እንታይ ዳ ወሪዱ?